ሰላም ክቡራት ተኸታተልቲ፣ ከመይ ቀኒኹም? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ መደብና ክልተ ኣርእስቲ ከነቕርብ ኢና። እሱ ኸኣ ብተዛማዲ ድሕሪ እዚ ክታበት ብብዝሒ መውሃቡ ሃገራት ኣፍ ደጊአን ይኸፍታ ስለ ዘለዋ፣ መገሻታት እውን ክመጽእ ስለ ዝኽእል፣ ሳመር እውን ኣቱ ስለ ዘሎ፣ ብዙሕ ግዜ ይግበር እዩ ዘይበልናዮ፣ ግን ክግበር ዝግብኦ ጥንቃቄታት ዝምልከት ሓሳብ ከነቕርብ ኢና። እሱ ኸኣ እቲ ኣብ ግዜ መገሻ ክግበር ዘለዎ ነገራት እዩ። እዚ ንሽወደናውያን ዜጋታትን ኣብ ሽወደን መንበሪ ፍቓድ ዕቑባ ረኺቦም ንዘለዉ እውን ይምልከት። እሱ ኸኣ እንታይ እዩ? ሚኒስትሪ ወጻኢ ጉዳያት ሬስክላር ዝብል ዘዳለዎ ንእሽተይ ፕሮሽር ኣሎ፣ ከነርእየኩም ኢና ኣብ ታሕቲ። እዚ ፕሮሽር እዚ እንታይ እዩ? ክትገይሽ ከለኻ ኤምባሲታት ሽወደን ወይ ከዓ ሚኒስትሪ ወጻኢ ጉዳያት ናይ ሽወደን ክገብሩልካ ዝኽእሉ ሓገዛት እንታይ እንታይ እዮም? ኣብ ግዜ መገሻኻ ከዓ ክትገብሮም ዘለካ ጥንቅቓታት እንታይ ይምልከቱ ብዝርዝር ዝቐረበሎም። ኣብኡ ኣብቲ ነቕርበልኩም ሊንክ ኣቲኹም ከተንብብዎ ተስፋ እንዳገበርና፣ እቲ መብዛሕትኡ ግዜ ዘጋጥም ግን እንታይ እዩ? ናብ ዝኾነ ይኹን ብፍላይ ኣፍሪካ ሃገራትን ካልእ ተዛማዲ ገለ ሽግር ከጋጥመካ ዝኽእል ቦታ ምስ ትገይሽ፣ ኣቐዲምካ ሓቢርካ ደይምጽናሕ ዘስዕቦ ዘሎ ነገራት ኣሎ። ገለ ሰባት ካብቲ ዝገሽዎ ተጨውዮም ናብ ካልእ ሃገር ዝኣተውሉ ኩነታት ኣሎ። እንደገና ኣብቲ ዝኸድዎ ሃገራት እውን ማእሰርትን ገለን ዘጋጥሞም ኣለዉ። እዚ ምስ ዘጋጥመካ እቲ ኤምባሲ ቀልጢፉ ንኽሓተልካ ምእንቲ ክትገብሮም ዝግባእ ነገራት ኣለዉ። ንኣብነት ኤምባሲታት እቲ ክንበካ ንኽእል ኢና ኢሎም ዝቐረብዎ ሓገዛት ካብኡ ሓደ ብዛዕባ ከመይ ጌርካ ገንዘብ ካብ ሽወደን ናብኡ ከተምጽእ፣ ሃንደበት ትስረቕ፣ ፓስፖርትኻ ገንዘብካ ትስረቕ እሞ ከመይ ጌርካ ገንዘብ ካብኡ ናብኡ ክትወስድ ትኽእል ሓገዝ ይሕግዙኻ። ከተመሓላልፍ ገንዘብ ኣብ ህጹጽ ኩነታት ማለት እዩ። ካልእ ነንድሕር ደኣ ኢንሹራንስ ናይ ገዛ ኣለካ እሞ ምስኡ ናይ መገሻ ኣለካ እንተኾይኑ ነቶም ዝምልከቶም ኢንሹራንስ ክረኽቡልካ ይፍትኑ። እንድሕር ደኣ ኣብ ሕማቕ ኩነታት ኣለኻ ከዓ ንስድራኻ ኮንታክት ገይሮም ሓቢሮም ክኸዱ። እንድሕር ደኣ ኣገዳሲ ኮይኑ እሞ ሓደገኛ ኩነታት መጺኡ ከዓ ጠበቓ ዘድልዮ እንተኾይኑ ጠበቓ ገብሩልካ፣ ሓኪም ዘድሊ እንተኾይኑ ወይ ተርጎምቲ ገይሮም ሓገዝ ንኽትረክብ ይሕግዙኻ። እንተጠፊእካ ፓስፖርት ከዓ ግዜያዊ መምለሲ ዝኸውን ወረቐት ኣዳልዮም ይሰዱኻ። ግዜያዊ ልቓሕ እውን፣ ግዜያዊ ገንዘብ ልቓሕ ሂቦምኻ ስጋዕ ዓድኻ ትምለስ፣ ኣብዚ ትምለስ ይተሓባበሩኻ። ሕጂ እቲ ቤት ጽሕፈት ወጻኢ ጉዳያት ዘቕረቦ ነገር ኣሎ፣ ንገብሮን ዘይንገብሮን ዝብል ዝርዝር ኣሎ። እቲ ክትረኽቦ ትኽእል እሞ ክትረኽቦ ዘይትኽእል ኢሎም ዘርዚሮሞ ዘለዉ ምንባብ የድሊ። ምስ ኣተኻ ከዓ ምሕባር የድሊ። ናብኡ ጌሽካ ከም ዘለኻ፣ ኣብኡ ከም ዘለኻ እንተፈሊጦም ንኽመጽእ ዝኽእል ሽግር ንኽተሓባበሩልካ ከምኡ ክትገብር ከዓ ኣገዳሲ እዩ። እቲ ክሕግዙኻ ዘይክእሉ ነገር ንኣብነት ሸርፊ ገንዘብ ክሕግዙኻ ኣይክእሉን፣ ሆቴል ክሕዙልካ፣ ትኬት ክሕዙልካ ገለ ኣይክእሉን፣ ዕዳ ተለካ ኣብኡ ዕዳ ክኸፍሉልካ ኣይክእሉን እዮም። እዚ ዝኾነ ነገር ናትካ ናይ ግላኻ ጉዳይ ክትርጎመልካ ገለ ኢልካ ተርጎምቲ ኢልካ ክትመጽእ ኣይትኽእልን ኢኻ። ኦኬ፣ ካልእ ከዓኒ ንኣብነት ኣብ ህጹጽ ኩነታት፣ ሓደገኛ ኩነታት ተኣቲኻ ክሕግዙኻ ይኽእሉ እዮም። እኖ ገንዘብ ውሒድኒ እሞ ኣምጹለይ ክዛወር ክውስኽ መዓልቲ ግን ንዓና ኣይምልከትን ይብሉ ኣለዉ። መን እዩ ኸ ሓገዝ ክረክብ ዝግብኦ ብዝብል ከኣ ሽወደናዊ ዜጋ ዝኾነ እሞ ኣብ ሽወደን ዝነብር ወይ እውን ስደተኛ ኮይኑ ከም ስደተኛ ዕቑባ ዝተዋህቦ ኣብ ገለ ኣጋጣሚታት ከኣ ነባራይ ጥራሕ ዝኾነ ሰብ ይብል። ሕጂ እቲ ሓገዝ ክትረኽበሉ ትኽእል ሃገራት ዳርጋ ካብ እንታይ ኢሎም ኣቕሪቦም ኣለዉ፣ ኣብ ኩሉ ኤምባሲታትን ቆንስላትን ዘለዎ ኮይኑ ዳርጋ ፍርቂ ሃገራት ዓለም ቤት ጽሕፈታት ስለ ዘለና ኣብኡ ሓገዝ ክትረኽቡ ኢኹም ዝብል ኣሎ። እቲ ክትጥንቀቑሉ ዝግባእ ዝበሃል እንታይ እዩ? ቅድሚ መገሻኹም እቲ ናይ ገዛኹም ኢንሹራንስ ናይ መገሻ ኢንሹራንስ የጠቓልል ድዩ ኣየጠቓልልን ምርኣይ ከድሊ እዩ ሓደ። ካልኣይ ፓስፖርትኹም እኹል 6 ወርሒ ተረፍ ኣለዎ ድዩ የብሉን ምርኣይ ከድሊ እዩ። ምኽንያቱ ትሕቲ 6 ወርሒ ተለዎ ብዙሕ ግዜ ቪዛ ክትረኽበሉን ክትገሸሉን ስለ ዘይትኽእል። ካልእ ኩሉ ሻዕ ናይ ኤውሮጳ ፎርሸክሪንግ ካርድ ዝብል ኣሎ። እቲ ካልኣይ ኣርእስትና እሱ እዩ፣ ከርእየኩም እየ። ከመይ ጌርኩም ኢኹም ትረኽብዎ እውን ከነርእየኩም ኢና። እዚ ኸኣ እንታይ እዩ? ኣብ ዝኾነ ኤውሮጳዊ ሃገር ኬድካ ሕክምና ክትሕከም እንተኾንካ ናይ ፎርሸክሪንግ ካሳ ናይዚ ዓዲ ዝህብዋ ኢዩ ኮርት ዝበሃል ኣላ። ብነጻ እያ ትስደድ። ፐርሸን ንመርካ ተእቱ፣ ስደዱለይ ትብሎም፣ ንገዛኻ ሰዱልካ። እዚኣ ኩሉ ሻዕ ምሳኻ ክትሕዛ ጽቡቕ እዩ። 3 ዓመት እዩ ዘለዋ ዕድመ። ኣብ ዝኾነ ኤውሮጳ ጌሽካ እንተሓሚምካ እሳ ርኢኻ ክትሕከም ትኽእል። እታ ኣብዚኣ ትኸፍላ ትኸፍል ማለት እዩ። እንታይ እዩ እቲ ኢንሹራንስ ናይዚስ ሒዝካያ ምሳኻ ትኸይድ ማለት እዩ። ካልእ ቪዛ ኣድልየካ ድዩ የድልየካን ምርኣይ፣ ክታበት ዘድልዮ፣ ምስ ስድራ ቤትካ ቀጻሊ ኮንታክት ምህላው፣ ኩሉ ሻዕ ምስ ገሽኩም ከኣ ይብል። ነቲ ቀረባ ኤምባሲ ዘሎ ናይቲ ሃገር ኣብኡ ከይድኩም ኣብኡ ከም ዘለኹም ኮንታክት ኣብ ምግባር፣ ብፍላይ ሓገዝ እንተደሊኹም ኮንታክት ጌርኩም ምስኦም ኣቐዲምኩም ክመፀኩም ዝኽእል ሓደጋ ምዝራብ። ብዝበለፀ ናይ ወፃኢ ጉዳያት ናይዚ ዓዲ ዌብሳይት UD ይበሃል። ኦኬ፣ Utrikesdepartement ማለት እዩ። ክንፅሕፈልኩም ኢና ኣብ ታሕቲ ud.se/resklart ኢልኩም እዚኣ ክትረኽብዋ ኢኹም። ክትገይሽ ከለኻ ቅድሚ ምገሻኻ እንታይ እንታይ ክትጥንቀቕ ኣለካ ዝብል ብዝርዝር ኣብኡ ወፂኡ ኣሎ። እሱ ክትረኽብዎ ኢኹም። ኣገዳሲ እዩ ከዓ እዚ። እዚ ኣበይ ኢንሹራንስ ኣሎ፣ ኣየናይ ትካላት እየን ዘለዋ ብዝርዝር ገሊፅዎ ኣሎ። እሳ እታ ብሮሹር ወይ እታ ሊንክ ከዓ ኣብ ታሕቲ ከተሓሒዝና ክንሰደልኩም ኢና። ኣገዳሲ እዩ ነዚ ጉዳይ እዚ ምክትታሉ። እዚ ንኣብነት ብዙሕ ክንገልፅ ንኽእል ኢና፣ ኣስማት ከይጠቐስና። ካብዚ ንኣዲስ ኣበባ ገይሾም ተጨውዮም ናብ ኤርትራ ዝኸዱ ሰባት ኣለዉ። እዞም ሰባት እዚኣቶም መንግስቲ ክሓተሎም እንተኾይኑ ኣቐዲሙ መንግስቲ ፈሊጡ ኣብኡ ከም ዘለዉ፣ እቲ ዘጋጥሞም ሽግር እንታይ ምዃኑ ፈሊጡ ብኡ መዳይ መንግስቲ ክከታተለሎምን ክሕግዞምን ይኽእል ማለት እዩ። ድሕር ዳ ከምኡ ዘይሓቢርና ፀኒሕና ግን ወላ እቲ ክጓየዩልካ ተደለዩ ኣብቲ ዝድለ ሰዓት ስለ ዘይጓየዩልካ ከተርክብ ኣይትኽእልን ማለት እዩ። ስለዚ ኣብ ከምዚ ጥንቃቐ ከድሊ እዩ። እቲ ሓበሬታ ወፂኡ ዘሎ ከዓ ክንጥቀመሉ ይግባእ። ኣቲና ቅድሚ መገሻና ክንገብሮ ዘለና ነገራት ኩሉ ሻዕ ክንገብር ኣገዳሲ ይኸውን ማለት እዩ። ስለዚ እዚ እቲ ቀዳማይ ኣርእስትና ኮይኑ፣ ኣብቲ ካልኣይ ኣርእስትና ከዓ ክንዛረበሉ ደሊና ዘለና ብዛዕባ ናይ EU-kort ዝበሃል እዩ። EU-kort ከዓ እንታይ እዩ? ዝኾነ ኣብ Försäkringskassan እንታይ ውሕስነት፣ ማሕበራዊ ውሕስነት ማለት እንድዩ። ኣብኡ ዝኾነ ይኹን ሰብ እዚ ሕክምና ንኸዶ ንኸፍሎ ገለ ዋግኡ ኣይኮነን ናይቲ ንገብሮ፣ ኢንሹራንስ ስለ ዘለና እዩ። ስለዚ እቲ ግብሪ ትኸፍሎ፣ ሕክምና፣ ትምህርቲ ኩሉ ስለ ዘጠቓልል ብኸምኡ መንገዲ እዩ ዝወሃበካ። ካብዚ ጌሽካ ኣብ ካልእ ሃገር ከይድካ ኣብ ኤውሮጳ ክትሕከም እንተኾንካ ከዓ ኣብ መንጎ እተን ናይ ኤውሮጳ ሃገራት ስምምዕ ስለ ዘሎ እታ ናይ ኢንሹራንስ ናይዚ ሒዝካ ኢኻ ትኸይድ። ቀላል እያ። እታ ኣገባብ ከዓኒ ኣብ ከነርእየኩም ኢና ብቪድዮ እዚ፣ ከመይ ጌርካ ኣቲኻ ኣብቲ ዌብሳይት ናበይ ትኸይድ፣ ንዓኣ ጠዊቕካ personnummer ፅሒፍካ፣ እቲ personnummer ምስ ፀሓፍካ ምስ ኣእተኻዮ በቃ ክንሰደልካ ኢና ንገዛኻ ብሉኻ። ስጋዕ 2 ቅነ ክወስድ ይኽእል ይኸውን። ኣብ ገዛኻ እታ ካርድ ዝመፀካ። ክትገይሽ ከለኻ ከምታ ፓስፖርት እሳ ከዓ ምሳኻ ሓዛ። ሓደጋ ኣጋጢምካ ድዩ ገለ ኣጋጢምካ ድዩ ኢንሹራንስ እያ እሳ። ኣብ ሙሉእ ኤውሮጳ ድዩ ወላ ካብ ኤውሮጳ ወፃኢ ክትገይሽ ከለኻ ኩሉ ሻዕ ሒዝካያ ምኻድ። ምኽንያቱ ሽወደን ምስ ገለገለ ሃገራት ከዓ ስምምዕ ይህልዋ እዩ። ምስ ገለገለ ሃገራት ስምምዕ ሃልይዋ ናይ ኢንሹራንስ ካርድኻ ኣሎ ድዩ ተተባሂልካ ሽዑ እውይ ካርደይ ዳ የለ እውይ ከምዚ ክትብል ልክዕ ኣይኮነን። ስለዚ እቲ ካርድ ከመይ ጌርካ ትእዝዞ፣ ከመይ ጌርካ ተምፆ ሊንክ ከነርእየኩም ኢና። ከመይ ጌርካ ናብኡ ትኣቱ እውን ከነርእየኩም ኢና። ግን እሱ ምስ ተገብረ ኣዚዝኩም ኣብ ኢድኩም ሒዝኩም ዝኾነ መገሻ ክህሉ ከሎ ንዓኣ ሒዝካ ምኻድ ኣገዳሲ ይኸውን ማለት እዩ። እንድሕር ደኣ እዚ ንብሎ ዘለና ዘይጌርካ ግን ሳዕቤኑ እንታይ እዩ ዝኸውን? ኣብኡ ምስ ከድካ ኢንሹራንስ ኣለካ ድዩ የብልካን ድዩ ኣይትፈልጦን ትሽገር። እሳ እንተሪኦም ግን ኣውቶማቲካሊ ውሕስነት ከም ዘለካ ኢንሹራንስ ሪኦም ሕክምናኻ ክገብርዎ እዮም። ኣነሰሰርላ ከዓ ክትከፍል ኣይትኽእልን እያ። እንተደየለ ክፈል እሞ ፅባሕ ንግሆ ኢንሹራንስ ተለካ ምለሰካ ተተባሂሉ ናቱ ጣጣ ኣለዎ፣ ቀሊል ኣይክኸውን እዩ። ስለዚ ኩሉ ሻዕ ኣብ መገሻ እዋናት ክንገብሮም ዘለና ምጥንቃቓት እሞ ከዓኒ ኣብዚ ብምህላውና ኣብ ነበርቲ ብምዃንና ንዝተፈቕደልና እሞ መሰል ንዘለና ነገራት ከይተጠቀምናሉ ክንተርፍ ፅቡቕ ኣይኮነን። ስለዚ ደጊምና ደጋጊምና ንብሎ እንታይ እዩ? ኩሉ ሻዕ ስጋዕ ዝተኻእለ ግዜ እቲ ሃገር ዝፈቐደልካ፣ እቲ ሃገር ዝሃበካ ዕድላት ተጠቂምካ ብኡ መሰረት ክኽየድ ኣገዳሲ ይኸውን። እንድሕር ደኣኒ እዚ ካርድ እዚ ኣዚዝካዮ መፂኡ ኣብ ገዛኻ ኮፍ ኢሉ ፀኒሑ ዋላ ሓንቲ ዘይትኸስር ተኾንካ ምግባሩ ዋላ ሓንቲ ፀገም ዘለዎ ኣይኮነን። ስለዚ ከመይ ጌርካ ከምኡ ገብር እውን ኣብዚ መሰርኣናኩም ብኡ መሰረት እቲ ነገራት ክትገብሩ ተስፋ ንገብር። ንዝተረፈ ግን ኣብ ቀፃሊ ከምኡ ተወሳኺ ካልእ ሓበሬታታት ክንበኩም ኢና። ነቲ ናይ ብግዜ መገሻ ክግበር ዘለዎ ዝበሃል ነገርን ዝኾነ ይኹን ሓደጋ ኣብ ግዜ መገሻ ምስ ዘጋጥመካ ከዓ ቀልጢፍካ ምስቲ ኤምባሲ ኮንታክት ጌርካ እቲ ክግበር ዘለዎ እንታይ እዩ፣ ብኸመይ መንገዲ ክበሃል ይግባእ ማለት እዩ። ስለዚ እታ ቀዳመይቲ ርእስትና ናይ ሎሚ ከመይ ጌርኩም ኣብ ግዜ መገሻ እንታይ እንታይ ክግበር ኣለዎ፣ ሓደጋ ምስ ዘጋጥመካ እንታይ እንታይ ሓገዝ ክትረክብ ትኽእል ካብ መንግስቲ፣ ንዕኡ ዝምልከት ዝርዝር ከተንብቡ ታሕቲ ክንገድፍ ኢና። እታ ካልኣይቲ ርእስቲ ከዓኒ ክትገይሽ ከለኻ ኣብዚ እውን ኢሎሞ ዘለዉ ሚኒስትሪ ወፃኢ ጉዳያት እቲ ናይ ኢንሹራንስ ካርድ EU-kort ዝብል ንዕኡ ኣውፂኻ ንዕኡ ሒዝካ ምኻድ። ንዕኡ ንምውፃእ ከዓ እታ ኣገባብ ቀላል እያ። ኦንላይን ኣቲኻ ከነርእየኩም ኢና ኣበይ ትኣትዉ። እሳ እታ ፐርሸን ኑመርካ ትፅሕፈሎም፣ ብኣ መሰረት እሳቶም ሰዱልካ እታ ካርድ ንገዛኻ። 3 ዓመት ቫሊዲቲ ዘለዋ፣ ብኸምኡ ገባብ ክትከዱ ትኽእሉ ማለት እዩ። ስለዚ ንሎሚ እዚአን ክልተ ርእስቲ ኣቕርበልኩም እየ። ኣብ ተወሳኺ ካብ ህዝቢ ዝመፀና ሕቶታት ብተደጋጋሚ ኣሎ። መብዛሕትኡ እቲ ሕቶታት ግን ከምቲ ንብሎ ኩሉ ሻዕ ኣቐዲሙ ዝተመለሰ ይኸውን እሞ ሰባት ነቲ ዝሓለፈ ይርእይዎ ስለ ዘየለዉ ንዕኡ ተመሊሶም ክርእይዎ እንዳተላበና ነቲ ዝመለስናዮ ሕቶ በብሓደ ክንምልስ ከሸግረና እዩ። ምናልባት ካብኡ ካብቲ ሕቶታት ዘይተመለሰ እዩ ዝበልናዮ ጥራሕ ኢና ኣምፂና ንምልስ ዘለና እሞኒ ምናልባት እቶም ዘይመለስናልኩም ንመስለኩም ተመሊስኩም ነቲ ዝሓለፈ ቪድዮታት ክትርእይዎ እንዳተላበና ንሎማዓንቲ ዘዳለኽዎ ዜና መፅሄት እዚ ነይሩ። ተወሳኺ ሓበሬታ ሕቶታት ምስ ዝህሉ ከም ልሙድ ኣብ ታሕቲ ፀሓፉልና። እቶም ስጋ ሕጂ ላይክ፣ ሳብስክራይብ ዘይገበርኩም ከዓ ኣብ ሃርሞኒ ሜድያ ንዝመፁ መደባት ኩሎም ንምክትታል ክጥዕመኩም፣ ዜናታት፣ ካልኦት ሓደሽቲ መደባት ንዑ ንምክትታል ክጥዕም ላይክ ክትገብሩ፣ ሳብስክራይብ ክትገብሩ እንዳዓደምና፣ ተወሳኺ ኣገዳሲ ዝበልክዎ ሓበሬታ ነቶም ኣብ ስነ ፅሑፍን ፍልስፍናን ኣዝዮም ዝግደሱ ሰባት ነቲ ቅድሚ ሕጂ ብፅሑፍ መልክዕ ጥራሕ ነቕርቦ ነበርና ፅሑፋትና ኣብ ኩሉ ናይ ሃርሞኒ ሜድያ ብሬድዮ፣ ዌብ ሬድዮ ክጅመር ስለ ዝኾነ ብሓፂር ግዜ በቲ ሬድዮ ኣቢልና ተነቢቡ ይቐርብ ኣሎ። ኣዝዩ ኣገዳሲ መሃሪ ፅሑፍ ኢልና ንሓስቦ ሕጂ ነቲ ኣብ ፍልስፍና ተገዳስነት ዘለዎ እሞ ብክኢላታት ናይ ፍልስፍና ምሁራት ዘዳለውዎ ፍልስፍናን ሕብረተሰብን ዝብል ኣዝዩ ኣገዳሲ ዓምዲ ኣሎ። ብናስሮቪች ዝቐርብ፣ ብድምፂ እውን ይቐርብ ስለ ዘሎ ነቶም ምንባብ ዘይለመዱ እዚ እውን ክትከታተልዎ እንዳዓደምኩ ኣብዚ ሊንክ ብታሕቲ እሱ ኣበይ ክትረኽብዎ ከም ትኽእሉ ክንገብረልኩም ኢና። ንዕኡ እውን ክትከታተልዎ እግረ መንገዲ ይዕድም። ኣዝዩ ጠቓሚ መሃሪ ዝኾነ ናይ ሕጂ እውን ናይ ኣማኑኤል ሳህለ፣ ናይ ጸጋ ብርሃን፣ ናይ ካልኦት ጸሓፍትን ብድምፂ ተመሊኡ ክቐርብ ስለ ዝኾነ እግረ መንገድና ነዚ ክትከታተሉ እንዳዓደምና ሰላም ኣብ ጽቡቕ ኣራኽበና። ንሎሚ ዝበልክዎ እዚ ነይሩ። ሰላም ቅንያት።